መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ብዙሕ ግዜ ዜግነት ናይ ጀርመን ክትሓቱ ከለኹም ብዙሕ ወጻኢ ንጠበቓታት ኣለኩም፣ ወይ ድማ ኣብ ዓዲ ገና ፋሚሊ እንድሕር ኣለዉ፣ ፋሚሊ ጥርናፈ ፕሮሰስ ዝጀመርኩምሎም፣ ኣብኡ ከማን ወጻኢ ንጠበቓ ኣለኩም፣ ወይ ናብ ዓዲ ትሰድዎ ገንዘብ፣ ወይ ናብ ኣዲስ ኣበባ፣ ወይ ናብ ኡጋንዳ ኣብ ዘዘለዎ እትኦም ስድራ ቤት ማለት እዩ። ኣብዚ ኸዓ መሊሰ እንታይ ከማኽረኩም ይደሊ? ናይ ግድን ኣብቲ ሽቶየርኣርክሌሩንግ ክትጽብጽብዎ ፈትኑ። ሽቶየርኣርክሌሩንግ ክትገብሩ ከለኹም ሕተቱ ኢኹም ማለት እዩ። እቲ ወረቓቕቲ ኣቕርብዎ። ኦፍ ኮርስ ከዓ ሪሲት የድልየካ እዩ። ክንድዚ ሰዲደ ክትብል ከለኻ፣ ያ፣ ኣብ ካልእ ቪድዮታት ገሊጸዮ ኣለኹ። ኡንድ ከምዚ ክንብል ከለና ግን፣ ሕጂ ንኣብነት ኖርማል ፊውረርሻይን ወይ ፓስፖርት ናትካ ግን ክትናውሖ ከለኻ፣ ዜግነት ድሮ ሒዝካ እሞኒ ኖርማል ነቲ ፓስፖርት፣ ኣውስቫይስ ወይ ፊውረርሻይን ዝኾነ ወጻኢ ዘለካ ንውልቅኻ እንድሕር ኮይኑ ግን፣ ኣብ ሽቶየርኣርክሌሩንግ ክትገብሮ ኣይትኽእልን ኢኻ። ፍርከ እሱ ኖርማል ናይ ህይወት ወጻኢ ማለት እዩ ዝቑጸር። እቲ ካልእ ግን ኤክስትራ ሶንደርኣውስጋበን ስለ ዝኾነ ማለት ስኒ ድማ ቀሊል ገንዘብ ከዓ ስለ ዘይኮነ፣ ኣብኡ ፍልልይ ኣሎ ማለት እዩ። ኣብኡ ስለዚ እቲ ወይ ዝኾነ ኮርስ ዲኹም ወሲድኩም ናይ ጀርመን ብዙሕ ነጥብታት እዩ ዘሎ። ዝበለጸ ከማን እቲ ነጥብታት ዝተፈላለየ ስለ ዝኾነ፣ እዚኣ መሊሰ ቪድዮ ምግባረይ ስለ ሰባት ዝሓቱኒ ቀጻሊ እዩ። እምበር ሓቂ ሓይሽ ቸክሊስት እንድሕር ደሊኹም፣ ቸክሊስት ኢልኩም ኣብ ጉግል ናይ ሽቶየርኣርክሌሩንግ 2022 ኢልካ፣ በርከቲ ቸክሊስት ከዓ ኣብኡታት ፍልልይ ኣሎ። እቲ ሕጊ ቁሩብ ይቀያየር እንድዩ፣ ግን ብመሰረታዊ ግን እቲ ቪድዮታት ክሳብ ሕጂ ዝሰራሕክዎ ኩሉ፣ ያ፣ ይሰርሕ እዩ ክትብሎ ትኽእል ኢኻ። እቲ ቅድሚ 2 ዓመት ዝሰራሕክዎ ቪድዮታት ናይ ሽቶየርኣርክሌሩንግ ከማን ክጠቕመኩም ይኽእል እዩ። ስለዚ እሱ ክትርእይዎ ፈትኑ። ግን ቸክሊስት ናይ 2022 በብዓመቱ ብዓረብ ድዩ ብጀርመን ድዩ ብእንግሊዝኛ ከማን ኣብ ኢንተርኔት ክትረኽቡ ትኽእሉ ኢኹም። ወይ ኣፕሊኬሽን ከማን ኣሎ፣ ከምዚ ቅድሚ ሕጂ ዘምጻኽዎ ታክስፊክስ ንኣብነት፣ እሳ ጽብቕቲ ኣፕሊኬሽን እያ። ኣብኡ ጃስት ፈትንዎ፣ ሬጂስተር ጌርኩም በቲ ኣፕሊኬሽን እንታይ እንታይ እቲ ሕቶን መልስን ስለ ዘሎ ኣብኡ ክትረኽብዎ ትኽእሉ ኢኹም። እዚኢታት ግን ብዙሕ ግዜ ኩሉ ሰብ ኣለዎ ማለት ስለ ዘይኮነ፣ ኣገዳሲ እዩ መሊሰ ክነግረኩም። ከምኡ ከዓ ንስራሕ ኢልካ እንድሕር ንዝኾነ ዓዲ ቀይርካ ኣብ ካልእ ቪድዮ ሰሪሐላ ኣለኹ። እሳ ከማን፣ እሱ ከማን፣ ኣብኡ ከማን ብዙሕ ገንዘብ ክትቅንሱ ትኽእሉ ኢኹም ማለት እዩ። ክትቅንሱ ትኽእሉ ማለትስ በቲ ሽቶየርኣርክሌሩንግ ድዩ? ያ፣ ብሽቶየርኣርክሌሩንግ ክተመዝግብዎ ትኽእሉ ኢኹም። ወይ ድማ ክልተ ገዛ ዘለዎም ከ ኣለዉ። ሕጂ ንኣብነት ኣብ ከባቢ ፍራንክፎርት ትሰርሕ፣ ግን ኣብ ድሬስድን ከዓ ገና ገዛ ኣለካ። ኣብኡ ከማን ብዙሕ ከጉድሉልካ ይኽእሉ እዮም። ወይ ድማ እቲኦም ጆብ ሴንተር፣ ኣርባይትስኣምት ከማን ክትሓቱ ትኽእሉ ኢኹም። ኣብኡ ከማን ሓገዝ ኣሎ። ክልተ ገዛ እንድሕር ኣለካ፣ ክልተ ገዛ ኣለኒ ንስራሕ ኢለ እየ ከምዚ ዝገብር ዘለኹ ኢልካ ክተቕርቦ ትኽእል ኢኻ። ሶ እዚኢታት ከዓ ክጠቕመኩም ተስፋ ይገብር። ግን ብመሰረታዊ እንታይ ክንገብር ኣለና? እቲ ኣፍልጦ ባዕልና ክነጥርዮ ኣለና። ኣገዳሲ እዩ። በርከ ናብ ዝኸድካዮ እንድሕር ወላ ሓደ ኣፍልጦ ዘይብልካ ከዓ ቀሊል ኣይኮነን ክትፈልጥ እቲ ዝግባኣካ፣ ያ፣ የማልኡልካ ኣለዉ ድዮም ኣየማልኡልካን። ሶ ስለዚ እቲ ቪድዮታት ክትፍትሽዎ ፈትኑ። ዘይተረዳእኩም ሕቶ ውሕደጉ። ኤንድ ተመክሮ ናትኩም ከዓ እንተትነግሩና ኣብዚ፣ እቲ ቪድዮታት ነዊሕ ገይሩ ጠቒሙኩም ዶ? እንድሕር ሰሚዕኩሞ ድሮ ከዓ ጠቒሙኩም ዶ? ከመይ ትረኽብዎ? ወይ እንታይ ደስ ዘይበለኩም ኣሎ? እዚኢታት ከማን እንተትነግሩኒ ንዓይ ሓጋዚ ምስ ኮነ ማለት እዩ። ብርከ ኣነ ኣገዳሲ ኣርእስቲ እየ ዝብሎ። ንውልቂ ህይወትካ ድዩ፣ ንቢዝነስ እንተለካ ከዓ ዞቪዞ ኣገዳሲ ክስታይ እዩ። ንመጻኢ እንድሕር ሕጂ ከማን ዘይብልካ እቲ ቢዝነስ ኣገዳሲ ኣርእስቲ እዩ። ኤንድ ብዙሕ ገንዘብ ከማን ክትቁጥበሉ ትኽእል እዩ። ቀሊል ገንዘብ ኣይኮኑን ዝመልሱልካ። ዳርጋ ናይ ሓደ ወርሒ ደሞዝ ክመልሱልካ ይኽእሉ እዮም፣ ወይ ዝያዳ ከማን፣ ከከም ወጻኢ ናትካ እንታይ ከም ዝነበረ፣ ከከም ክንደይ ከፊልካ ከዓ ኦፍኮርስ ወሳኒ እዩ። ኣብ ካልእ ቪድዮታት ገሊፀዮ ኣለኹ ከም እንታይ ወሳኒ። And ሓንቲ ከዓኒ ክንለምዳ ዘለና፣ ንኩሉ ሰብ ኣገዳሲት ዝብላ ከዓኒ፣ ሕጂ ንኣብነት ናይ ዝሓለፈ ዓመታት ወረቃቅቲ ክትደሊ ኩሉ ግዜ ኣሸጋሪ እንድዩ። ዝበለፀ ክንገብሮ ንኽእል ግን እንታይ እዩ? ጀስት እቲ ወረቃቅቲ ሓደ ኤክስትራ ፋይል ጌርና እቲ ወረቃቅቲ ክንእክቦ ንበይኑ፣ እቲ ንሽቶየርኣርክለሩንግ ዘድልየና። ዝኾነ ሪሴት እንድሕር ኣለካ ከዓ ኤጋል እንታይ ከም ዝኾነ፣ እስከ እዚኣስ ትጠቕመኒ ድያ፣ ኣብቲ ቸክሊስት ኣላ ድያ ኢልካ ከዓ ንነብስኻ ሕተታ። ኣብኡ እንድሕር ኣላ፣ ኣብኡ ክስታይ ኣብቲ ኦርድና ኣብቲ ኣብ ፋይል ተቐምጣ ማለት እዩ። እንድሕር ኣኪብካዮ ፀኒሕካ ሙሉእ ዓመት፣ ሽዑኡ ቀሊል እዩ ክትገብሮ። እንድሕር ክትደልዮ ኣለካ ግን ክትብገስ ከማን እቲ ሽቶየርኣርክለሩንግ ክትገብሮ ብጣዕሚ ከቢድ እዩ። ስለዚ ከምኡ ንልመድ። ኣነ ንባዕለይ ይፍትን እየ ከምኡ ክገብር። ሕጂ በርከ ዓመት ዓመት ኩሉ ግዜ መመሊስካ ኩሉ ክደልዮ ቀሊል ኣይኮነን። ሶ ቀስ ኢልና ኣብ ከምኡ ከዓኒ በብክስታይ ስቴፕ ባይ ስቴፕ ክነመሓይሾ ንፈትን፣ ሽዑ እቲ ስራሕ የቃልለልና። Thank you. Bye.